ድምፂ ዲሞክራሲያዊት ኤርትራ። ድምፂ ዲሞክራሲያዊት ኤርትራ ብትግርኛን ዓረብኛን ዝቃላሕ ድምፂ ሓርነትን ፍትሕን ዲሞክራስን ልዕልና ሕግን ኣብ ኤርትራ። ድምፂ ዲሞክራሲያዊት ኤርትራ። ክቡራት ተኸታተልቲ መደባት ድምፂ ዲሞክራሲያዊት ኤርትራ ከመይ ትቕንዩ? መጀመርያ ብምኽንያት ቅንያት ልደትን ሓድሽ ዓመት 2021 ብግንባር ሃገራዊ ድሕነት ኤርትራ ዝቐረበ ናይ ዮሃና መልእኽቲ ነቕርበልኩም። ብኣጋጣሚ በዓላት ልደተ ክርስቶስን ሓድሽ ዓመት 2021 ንኹሎም ምእንቲ ፍትሕን ዲሞክራሲያዊ ለውጢ ዝቃለሱ ዘለዉ ኤርትራውያን ሓርበኛታትን ቤተሰቦምን ከምኡ እውን ንመላእ ህዝብናን ኣመንቲ ክርስትና ኣብ ዓለምን ርሑስ በዓላት ክገብሮ ኣብ ሃገርና ድማ ራህዋን ሰላምን ፍትሕን ሒዙና ክመጽእ ብስም ግንባር ሃገራዊ ድሕነት ኤርትራ ልባዊ ምንዮትና ነመሓላልፈልኩም። ልዑል ፈጣሪ ዓመተ ራህዋን ሰላምን ስኒትን ይግበረልና። ቤት ጽሕፈት ዜናን ባህልን ግንባር ሃገራዊ ድሕነት ኤርትራ። ተኸታተልትና ብምቕጻል ኣብ ናይ ሎሚ መደባትና መጀመርያ ዜና፣ ቀጺልና ፖለቲካዊ መግለጺ፣ ኣስዒብና እውን ነጻ ዓምዲ ዝብል ፕሮግራም ነቕርበልኩም። ኣብዚ ናይ ሎሚ ፕሮግራምና ምሳና ሓቢርኩም ክትጸንሑ እንዳተተስፈና ሰናይ ምክትታል ንምነየልኩም። ድምፂ ዲሞክራሲያዊት ኤርትራ። ዝኸበርኩም ተኸታተልትና፣ ኣቐዲምና ምክትታልኩም እናዓደምና ንሎሚ ዘዳለናዮ ዜናታት ክነቕርበልኩም ኢና። ብመጀመርያ ኣርእስታት ዜና። ኣቦ ወንበር ፈጻሚ ኣካል ግንባር ሃገራዊ ድሕነት ኤርትራ ንማእሰርቲ ተጋደልቲ ውድብ ኣመልኪቱ ዝኾነ ይኹን ናይ መእሰሪኦም ምኽንያት የለን ኢሉ። መራሕቲ ህወሓት ንምሓዝ ቦትኦም ዝሓበረ ገንዘብ ክወሃብ ምዃኑ ተኣዊጁ። ኤውሮጳዊ ቤት ፍርዲ ፍትሒ ንሃንጋርያ ሕግታት ምቕባል ስደተኛታት ኤውሮጳ ጥሒሳ ብምባል ይኸስስ። ዝኸበርኩም ተኸታተልትና ኣርእስታት ዜና ኢኹም ክትሰምዑ ጸኒሕኩም። ናብ ዝርዝራቱ። ኣቦ ወንበር ፈጻሚ ኣካል ግንባር ሃገራዊ ድሕነት ኤርትራ ንማእሰርቲ ተጋደልቲ ውድብ ኣመልኪቱ ዝኾነ ይኹን ናይ መእሰሪኦም ምኽንያት የለን ኢሉ። ዶክተር ዮሱፍ ብርሃኑ ኣቦ ወንበር ግንባር ሃገራዊ ድሕነት ኤርትራ ድሕሪ እቲ ኣብ ትግራይ ዝተወልዐ ውግእ ዘጓነፈ ማእሰርቲ ተጋደልቲ ኣባላት ውድብ ብፈደራላዊ መንግስቲ ኢትዮጵያ ዝኾነ ምኽንያት የብሉን ክብል ኣረጋጊጹ። ብምቕጻል መሪሕነት ውድብ ኩነታት ናይዞም ብጾት ብግቡእ ይከታተሎ ምህላው ድሕሪ ምሕባር ተመሳሳሊ ኩነት እውን ኣብ 1995 ውድብና ብተጋድሎ ሓርነት ኤርትራ ሰውራዊ ባይቶ ዝጽዋዓሉ ኣብ ዝነበረ እዋን ተመሳሳሊ ሽግር ኣጓኒፉ ምንባሩ ዝዝከር ኮይኑ፣ ኩሉ እቲ ዲፕሎማሲያዊ ጻዕርታት ውድብና ንምድሓን ንኹሎም ዓበይቲ ካድረታት ውድብ ኣብቲ እዋን እቲ ዓቢ ውጽኢት ከም ዝነበሮ ሓቢሩ። ነዞም ድሮ ኣብ ትሕቲ ቀይዲ ፈደራላዊ መንግስቲ ኢትዮጵያ ኣትዮም ዘለዉ እሱራት ብጾትና ናብ ኢድ ዲክታተራዊ ስርዓት ኣስመራ ከይረክቦም ዝብል ዓቢ ስግኣት ከም ዘሎ ሓቢሩ። እዚ ማእሰርቲ ብቐንዱ ኢድ ዲክታተራዊ ስርዓት ኣስመራ ከም ዘለዎ ተረጋጊጹ ከም ዘሎ ተሓቢሩ። ዶክተር ዮሱፍ ብርሃኑ ኣብቲ ምስ ኤሪሳት ዝገበሮ ቃለ መጠይቕ ካልእ ኣብ ዝተፈላለዩ ዛዕባታት ካብ ዝሃቦ መግለጺ፣ ውሽጣዊ ውግእ ኢትዮጵያ ኣብ ከባቢታት ሃገርናን ይኹን ኣብ ኤርትራ ከስዕቦ ዝኽእል ጽልዋ ኣዝዩ ከም ዘፍርሆ፣ እዚ ውግእ ኣብ ልዕሊ ኤርትራ ዘስዕቦ ከቢድ ናይ ሰብኣውን ንዋታውን ክሳራታት ኣሰንባዲ ክኸውን ምዃኑ ድሕሪ እቲ ውግእ ዝያዳ ክበርህ እዩ ኢሉ። መራሕቲ ህወሓት ንምሓዝ ቦትኦም ዝሓበረ ገንዘብ ክወሃብ ምዃኑ ተኣዊጁ። ሚኒስትሪ ምክልኻል ኢትዮጵያ ቦታ ናይቶም ተኸዊሎም ዘለዉ መራሕቲ ህወሓት ዝሓበረ 256,000 ዶላር ኣሜሪካ ክወሃብ ምዃኑ ሓቢሩ። ናይቶም ዝድለዩ ዘለዉ ኣስታት 60 ዝኾኑ ላዕለዎት ኣመራርሓ ህወሓት ነበር ኣስማትን ስእልን ድማ ተዳልዩ ኣሎ። ብተወሳኺ ንዓሰርተታት ወተሃደራውያን መኮንናት ካብ ስርሖም ዝእግድ መዘክራት ኣመሓላሊፉ። ብኻልእ መዳይ ቀዳማይ ሚኒስትር ኢትዮጵያ ነቲ ሚሊሻታት ዝሳተፍዎ ዘለዉ ኣብ ደቡብ ሱዳን ዝካየድ ዘሎ ግጭት ብቐረባ ይከታተሎ ከም ዘሎ ኣፍሊጡ። ምስዚ ኣጣሚሩ እዚ ጉዳይ ኣብ መንጎ ክልተ ሃገራት ዘሎ ዝምድና ዝሃሲ ኣይኮነን ኢሉ። ኣስዒቡ እቶም ነዚ ፍልልያት ዝትንክፉ ሰባት ዕምቆት ናይቲ ኣብ መንጎ ሱዳንን ኢትዮጵያን ዘሎ ዝምድና ዘይፈልጡ እዮም ክብል ገሊጹ። ምስዚ ናይ ቀዳማይ ሚኒስትር መግለጺ ተተሓሒዙ ዝወፀ ሓበሬታ ከም ዝሕብሮ ግና መንግስቲ ኢትዮጵያ ኣብ ኣዲስ ኣበባ ንዝርከብ ኤምባሲ ሱዳን ብምጽዋዕ ኢትዮጵያ ንሰራዊት ሱዳን መሬት ኢትዮጵያ ሰንጢቖም ምእታዎም ከም ዘይትቕበሎ ኣፍሊጡ ይብል። እዚ ኸኣ ካርቱም ዘይተኣምነሉ ጉዳይ ኮይኑ ሓይልታቶም ኣብ ውሽጢ መሬት ሱዳን ከሎ ተጠቂዑ ኣርባዕተ ከም ዝሞቱን 12 ከም ዝተወግኡን ኣፍሊጣ። ድሕሪ እዚ ተረኽቦ ዓብዱልፋታሕ ኣልቡርሃን ኣቦ ወንበር ልዑላዊ ባይቶ ዶብ ኢትዮጵያ ከም ዝበጽሐን ከምኡ ድማ ምስ ኢትዮጵያ ዝራኸበ ዶብ ሱዳን ገዚፍ ሓይሊ ከም ተላእኸ ተፈሊጡ። ኤውሮጳዊ ቤት ፍርዲ ፍትሒ ንሃንጋሪ ሕግታት ምቕባል ስደተኛታት ጥሒሳ ብማለት ይኸስስ። ኤውሮጳዊ ቤት ፍርዲ ፍትሒ ስደተኛታት ብዝምልከት ንሃንጋሪ ካብቲ ብሕብረት ኤውሮጳ ዝተቐመጠ ሕግታትን መትከላትን ወጻኢ ኣብቲ ዝርከብሉ መደበራት ምእሳሮምን ከምቲ ናይ ስደተኛታት መትከል ዝብሎ ኣብ ክንዲ ኩነታቶም ንምፍላጥ ምምይያጥን መጽናዕቲ ዝካየድ ንህይወቶም ኣብ ሓደጋ ብዘውድቕ ኣገባብ ብግዲ ናይ ምምላስ ስጉምቲ ስለ ዝተወስደ ኮኒኑ። ኤውሮጳዊ ቤት ፍርዲ ድማ ሃንጋሪን መምርሒታት ሓድነት ኤውሮጳ ብሓፈሻ ስለ ዝጠሓሰት ኣብ ጎኒ ሕብረት ኤውሮጳ ጠጠው ምባሉ ዝነኣድ ኮይኑ፣ ከምቲ ንፈልጦ ድማ ብዓሰርተታት ኣሽሓት ዝቑጸሩ ስደተኛታት ኤርትራውያን ካብ ግፍዒ ስርዓት ውልቀ መላኺ ንምድሓን ብዝተፈላለየ መገዲ ንኤውሮጳ ይስደዱ ምህላዎም ከምዚ ዓይነት ስጉምትታት ኣብታ ሃገር ንድሕነት ስደተኛታት ሓደገኛ ገይርዎ ኣሎ። ተኸታተልቲ ድምፂ ዲሞክራሲያዊት ኤርትራ ንሎሚ ዘዳለናዮ ዜናታት በዚ ንዛዝም። ክሳብ መወዳእታ ብጽሞና ስለ ዝተኸታተልኩምና ልባዊ ምስጋና ይብጻሕኩም። ኣብ ቀጻሊ ክሳብ ንራኸበ ሰሰናዩ። ክቡራት ተኸታተልቲ መደባት ድምፂ ዲሞክራሲያዊት ኤርትራ ከመይ ትቕንዩ? ኣብ ናይ ሎሚ መደባትና መጀመርያ ዜና፣ ቀጺልና መግለጺ ድምፂ ዲሞክራሲያዊት ኤርትራን ካልእ ዝተፈላለየ ትሕዝቶ ሒዝናልኩም ክንቀርብ ኢና። ሰናይ ምክትታል ንምነየልኩም። ካብ ዝቐጺልና ድሕነት ስደተኛታት ኤርትራውያን ኣብ ትግራይ ዘውሕስ መንግስቲ ኢትዮጵያ እዩ ዝብል መግለጺ ዲሞክራሲያዊት ኤርትራ ነቕርበልኩም። ኣብ ዝሓለፈ ወርሒ ሕዳር ዕለት 4 ውግእ ኣብ መንጎ ፌደራላዊ ስርዓት መንግስቲ ኢትዮጵያን ሰራዊት ክልል ትግራይን ምስ ተጀመረ ኣትሒዙ ንኤርትራውያን ስደተኛታት ኣብ ትግራይ ዘጓንፎም ዘሎ ሽግራት ሙሉእ ዝርዝራቱ ብንጹር እኮ እንተዘይተፈልጠ ብጭንቀት ንከታተሎ ዘለና ጉዳይ ኮይኑ፣ ሰራዊት ኤርትራ ኣብ መደበራቶም ብምእታው ንብዙሓት ብሓይሊ ኣገዲዱ ንኤርትራ ከም ዘእተወን ዝሞቱ እውን ከም ዘለዉ ተፈሊጡ ኣሎ። ኣተሃላልውኦም ብዝምልከት ድማ ነጻ ዝኾነ ብስደተኛታት ዝግደስ ትካላት ይኹን ኣብኡ ዘሎ ኩነታት ዘቃልሕ ዜናዊ ማዕከናት ብዘይምህላው ጉዳዩ ዝተሓላለኸ ኮይኑ ንረኽቦ። ኣብ ከምዚ ዝኣመሰለ ኩነታት መንግስቲ ኢትዮጵያ ነዞም ስደተኛታት ንምድሓንን ንምሕጋዝን ዝገብሮ ዘሎ ሰብኣዊ ይኹን ስነ ምግባራዊ ወይ ሕጋዊ ሓላፍነቶም ዝተዓጻጸፈ ይኹን። ስለዚ ድማ ብስደተኛታት ዝግደሳ ኣካላት ይኹን ዜናዊ ትካላት ንመደበራት ናይዞም ስደተኛታት እዚኦም ክበጽሑ ብህጹጽ ከፍቅድ ይግባእ። ብሰንኪ ካብ ነዊሕ እዋን ኣብ ኤርትራ ተፈጢሩ ዘሎ ሕማቕ ፖለቲካዊ ኩነታት፣ ብዙሓት ኤርትራውያን ሃገሮም ሓዲጎም ብጎረባብቲ ሃገራት ኣቢሎም ናብ ካልእ ሃገራት ንምእታው ምድረ በዳን ባሕርን ክጥሕሱ ክብሉ ዘድልዮም ቦታ ከይበጽሑ ንሓደጋ ዝሳጥሑ ብዙሓት እዮም። እዚ ድማ ኩሉ ዓለም ዝፈልጦ ኣቓልቦ ዝሰኣነ ግቡእ ተገዳስነት ዘይተዋህቦ ብጣዕሚ ዘጉሂ ሽግር ኮይኑ ኣሎ። ስለዚ ንመንግስቲ ኢትዮጵያ ንብሎ ነገር እንተሎ፣ ጉዳይ ስደተኛታት ብዝምልከት ህዝቢ ኤርትራ ዘሕልፎ ዘሎ ኣሰቃቒ ሽግራት ኣብ ግምት ብምእታው፣ ህይወት ስደተኛታት ይኹን ድሕነቶም ከም ዋጋ ዝምድና ምስ ስርዓት ኢሳያስ ክቑጸር የብሉን። ብዝተፈላለየ ንሰብኣውን ስነ ምግባራዊ መግዝኦ ዘካፍእ፣ ኣብ ቅድሚ ሕብረተሰብ ዓለም ብሕጋዊ ዝኾነ ነገራት ዘለዎ ቅዩድነቱ ድማ ዘፋኹስን እዩ ንብል። ድምጺ ዲሞክራስያዊት ኤርትራ። ምጭውቲ ዓግዶና፣ ምውቕቲ ደምቤና። ምጭውቲ ዓግዶና፣ ምውቕቲ ደምቤና። ሓዲገየን ከይደ በዚሑ ጭቆና። እታ ምውቕቲ ህድሞይ ምስ ፍቑራት ስድራይ። እታ ምውቕቲ ህድሞይ ምስ ፍቑራት ስድራይ። ጠንጢነየን ከይደ በዚሕኒ ስቓይ። እታ ማዕከን ፍቕሪ ምጭውቲ ህድሞና፣ መጋርያ ናይ ሰላም ናፊቐ ደምቤና። ኣብ ግዜ እርጋኖም ሰብ ኣብ ዝደልይሉ፣ ተፋንየዮም ስድራይ ወደይ እንዳበሉ። እታ ማዕከን ፍቕሪ ምጭውቲ ህድሞና፣ መጋርያ ናይ ሰላም ናፊቐ ደምቤና። ኣብ ግዜ እርጋኖም ሰብ ኣብ ዝደልይሉ፣ ተፋንየዮም ስድራይ ወደይ እንዳበሉ። ኣይፈተኹን ካብ ቤተይ ክፍለይ፣ ዓቕሊ ጽበት ኣብ ልበይ ዘይነበረ፣ ከምቲ ሕሉቕ ክዓፍር ድምጺ ዲሞክራስያዊት ኤርትራ ነጻ ዓምዲ። ኣብዚ ነጻ ዓምዲ ርእይቶታት ናይ ተኸታተልቲ መደባት ድምጺ ዲሞክራስያዊት ኤርትራ ነቕርበሉ መደብ እዩ። ኩሉ ኣብዚ ዓምዲ ነቕርቦ ትሕዝቶታት ድማ ናይቶም ዝጸሓፍዎ ርእይቶ እምበር ናይ ድምጺ ዲሞክራስያዊት ኤርትራ ርእይቶ ዘንጸባርቕ ከም ዘይኮነ ከነረጋግጸልኩም ንፈቱ። ነጻ ዓምዲ። ክቡራት ተኸታተልቲ ድምጺ ዲሞክራስያዊት ኤርትራ፣ ኣብ ናይ ሎም መዓልቲ ፕሮግራምና ነጻ ዓምዲ ኣብ ዝብል ክፋል፣ ኣብ ትግራይን ምብራቕ ሱዳንን ዝትኮስ ሽግራትን ኣብ ልዕሊ ኤርትራ ዝህልዎ ጽልዋታትን ዝብል ሓተታ ሒዝናልኩም ንቐርብ። ሰናይ ምክትታል። እዚ ኣርእስቲ ክንበብ እንከሎ፣ ዝምድና ዘይብሉ ክልተ ነገራት ዘተኣሳስር እኳ እንተመሰለ፣ ኣንባቢ ትሕዝትኡ ምስ ፈለጠ፣ ኣብ መንጎ እዚ ክልተ ኣርእስቲ ዘሎ ዝምድናን ምትእስሳርን ክበርሃሉ ተስፋ ይገብር። ከምቲ ዝፍለጥ፣ ኣብ ኢትዮጵያን ሱዳንን ፖለቲካዊ ለውጥታት ዝተራእየ ድሕሪ እቲ ብ1918 ኣብ ክልቲኡ ሃገራት ዝነበረ ፖለቲካዊ ስርዓት ዘለገሰ ህዝባዊ ምልዕዓላት ኮይኑ፣ ፖለቲካዊ ሜዳ ኢትዮጵያ ብሰልፊ ወያነን ዲሞክራስያዊ ሰልፊ ኣምሓራን ሰልፊ ህዝብታት ደቡብን ዝለዓለ ኢድ ዝሓዘ ኣብይ ኣሕመድ ዝመርሖ ሰልፊ ኦሮሞን ብዝካየድ ምሕዝነት ይምራሕ ነይሩ። ግደ ናይታ ኣስታት 30 ዓመታት ዝኣክል ስልጣን ይኹን ምሕዝነት ጨቢጣ ዝጸንሐት ህዝባዊ ሓርነት ወያነ ትግራይ ድማ እንዳ ኣንቆልቆለ ከይዱ። ኣብዚ ድማ ንሕና ኣብ መንጎ ህዝቢ ትግራይ ከም ሕብረተሰብን ህዝባዊ ሓርነት ትግራይ ከም ፖለቲካዊ ሰልፍን ንፈልዮ ምህላውና ከመልክት ይፈቱ። እዚ ሓድሽ ምሕዝነት ፖለቲካዊ እሱራት ምፍታሕን ዜናዊ ሓርነታት ምፍቃድን ኣብ ኤርትራ ዝነበሩ ዕጡቓት ፖለቲካዊ ውድባት ተቓወምቲ ኢትዮጵያ ኣብ ምምላስን ዘተኮረ ፖለቲካዊ ጽገናዊ ስጉምትታት ወሲዱ። ኣብ ኢትዮጵያ ድማ መተካእታ ናይቲ ብሄራዊ ፌዴራላዊ ዓይነት ስርዓት ምድማር ወዘተ ዝብል ሓሳብ ኣቕሪቡ። ብወጻኢ መዳይ ኣብይ ኣሕመድ ኣብ ጎረባብቲ ሃገራት ተኸታታሊ ምብጻሕ ብምክያድ ዝነበረ ፍልልያት ኣወጊዱ፣ ኣብ መንጎ ኤርትራን ኢትዮጵያን ናይ ሰላም ስምምዓት ብምክያዱ ድማ ብብሕቱ ብልጫ ናይ ኖበል ንሰላም ተቐቢሉ። ስለዚ ህወሓትን ማእከላይ መንግስትን ተረሓሒቖም ኣብ መንጎኦም ዝነበረ ገመድ ዝተበተኸሉ ምኽንያት፣ እቲ ን30 ዓመት ዝኣክል ዝጸንሐ ብምሕዝነት ህዝባዊ ወያነ ሓርነት ትግራይ ተተኺሉ ዝነበረ ስርዓት ብሄራዊ ፌደሬሽን ብምድማር ዝብል ሓሳብ ስለ ዝተተክአ እዩ። ሓደ ዘገርም ተወሳኺ ነገር ድማ፣ ገለ ካብቲ ኣብ መንጎ ኢሳያስን ወያነን ፍልልይ ካብ ዝፈጠረ ምኽንያት፣ ኢሳያስ ንብሄራዊ ፌደሬሽን ብምጽራሩ እዩ። እዚ ነገር ኣብ ዝሓለፈ እዋን መበገሲ ናይ ኢሳያስ እንታይ ኮን ይኸውን ዘብል ሕቶታት የልዕል ነይሩ። ሕጂ ግን መርገጻቱን ኣካይድኡን ይበርህ ብምህላዉ እንታይነቱ ክግመት ይከኣል። ኣብ መንጎ ህወሓትን ኣብይ ኣሕመድን ዝተረኽበ ፍልልያት ምስ ማዕበለ፣ መሪሕነት ህወሓት ካብቲ ኣብ ማእከላይ መንግስቲ ዝነበርዎ ሓላፍነታት ስሒቦም ናብ ክልል ትግራይ ተጓዒዞም። ነገሩ ድማ ናብ ዜናዊ ውግእ ተሰጋጊሩ፣ ብመጀመርያ ወርሒ ሕዳር 2020 ኣብ ወተሃደራዊ ምርጻም ተበጺሑ፣ ርእሲ ከተማ መቐለ ሓዊስካ ድማ ዝተፈላለያ ከተማታት ኣብ ትሕቲ ቁጽጽር ማእከላይ መንግስቲ ኣትየን። እቲ ወጥሪ ኣብ ውግእ ቅድሚ ምምዕባሉ፣ ጸረ ትግራይ ኣብ ዜናዊ ማዕከናትን ብገለ ተሰማዕቲ ኢትዮጵያውያንን ኣካላት ከይተረፈ ወፈራታት ክካየድ ጸኒሑ እዩ። ገሊኦም ጠንቂ ናይዚ ክገልጹ እንከለዉ፣ መበገሲኡ ግብረ መልሲ ናይቲ ህወሓት ኣብ ስልጣን ከለዉ ዝተፈጸመ እከይ ምምሕዳር እዩ ይብሉ። ሰራዊት ስርዓት ኤርትራ ኣብቲ ውግእ ኣብ ጎኒ ማእከላይ መንግስቲ ኢትዮጵያ ኮይኖም ከም ዝተኻፈሉ ብዝተፈላለየ ምንጭታት ተረጋጊጹ እዩ። ንብረት ህዝብን ትካላት መንግስትን ተዘሪፉ ንኤርትራ ኣትዩ ዝብል ሓበሬታታት እውን ኣሎ። እዚ ሓቂ እንተኾይኑ ድማ ፈጺሙ ንህዝቢ ኤርትራ ዘይመስል ግናይ ተግባር ኮይኑ፣ ኣብ መጻኢ ዝምድናታት ክልቲኡ ህዝቢ ትግራይን ህዝቢ ኤርትራን ድማ ሓደገኛ ጽልዋ ዘሕድር እዩ። ኣብ ልዕሊ ዓሰርተታት ኣሽሓት ኤርትራውያን ስደተኛታት ዝተፈላለየ ግፍዕታት ተፈጺሙ። ዝሞቱን ብግዲ ንኤርትራ ዝኣተዉን እውን ኣለዉ። እዚ ግፍዕታት ውግእ ምስ ተጀመረ፣ እቶም ብስደተኛታት ዝግደሱ ኣካላት ካብቲ ቦታታት ብምልቃቖም፣ ሰማዒ እዝኒ ይኹን ምስክር ኣብ ዘይርከቦ ጽምዋ ኩነታት እዩ ተፈጺሙ። እዚ ተግባራት እዚ ኢሳያስ ኮነ ኢሉ ዕላማታቱ ንምዕዋት ኣብ መንጎ ህዝብታት ዝፈጠሮ ብቐሊሉ ዘይፍወስ ቁስሊ እዩ። በብቑሩብ ድማ ንስቱር ዕላማታት ኢሳያስ የቃልዕ። እንተ ኣብ ሱዳን ዝተኻየደ ሓርነት ሰላም ግድን ተልግስ ተስቁጥ በስ ዝብል ጭርሖታት ዘለዓለ ህዝባዊ ሰውራ ብዞና ይኹን ዓለም ለኻዊ ደረጃ ካብቲ ናይ ኢትዮጵያ ሰውራ ዝያዳ ዝለዓለ ድገፍ ዝረኸበ ነይሩ። ወተሃደራውን ብርጌሳውን ሓይልታትን ፖለቲካዊ ሰልፍታትን ንጭርሖታት ሰውራ ብምድጋፎም ኣብ መንጎ ኩሎም ኣካላት ብመንጎኛነት ሃገራት ኣፍሪቃ ነዊሕ ግዜ ዝወሰደ ዘተ ተኻይዱ። ኣብ መወዳእታ ወተሃደራውን ብርጌሳውን ኣካላትን ዘጠቓለለ ልዑላዊ ባይቶን መጅልስ ስያዳ፣ ከምኡውን ካብቶም ብሓይልታት ነጻነትን ለውጥን ዝፍለጡ ፖለቲከኛታት ዝተመረጹ ብርጌሳውያን ሚኒስተራት እውን ቆይሞም። እዚ ብግዳም ብስኒ ዝተቐረጸ ዝመስል ትካል መንግስቲ ኣብ ምምራሕ ትካላት ሰውራ ድኽመት ተጓኒፍዎ። እቲ ቀንዲ ደፋኢ ምኽንያት ሰውራ ዝነበረ ንስርዓት ኣልበሽር ዘውደቐ ቁጠባዊ ሽግራት ድማ ፍታሕ ከምጽእ ኣይከኣለን። ኣብ ዝሰዓበ መድረኽ ሰውራ ድማ ጸጥታዊ ድኽመት ተራእዩ። ኣብ ዝተፈላለየ ዞናታት ሕብረተሰብኣዊ መልክዕ ዝሓዘ ግርጭታት ኣጋጢሙ፣ ቀንዲ ካብኡ ድማ ኣብ ምብራቕ ሱዳን ዝተራእየ እዩ። እቲ ዘሕዝን ድማ ገለ ውሱናት መራሕቲ ዓሌታትን ጸጥታዊ ትካላትን ኣብ ሕብረተሰብኣዊ ዜናዊ መራኸብታት ዝነጥፉ ጸሓፍትን ነቲ ግርጭታት ስለ ዘጓሃህርዎ፣ ምንዳድን ምቕታልን ተኻይዱ፣ ንጹሃት ሰባት ተጎዲኦም፣ ንብረታት እውን ዓንዩ። እዚ ጥራሕ ዘይኮነ፣ እዚ ትርጉም ኣልቦ ዝኾነ ቅልውላው ካብ ዓመት ንላዕሊ ቀጺሉ። ኣብ ጸለመን ምክፋእ በኒ ዓምርን ሓባብን ተኣትዩ፣ ክሳብ ንሱዳናዊ መንነቶም ዝትንክፍ ነይሩ። ኤርትራውያን ስደተኛታት መንነት ሱዳን ተዋሂብዎም መሬትና ወሪሶምዎ እውን ተባሂሉ። ኣብ ልዕሊ ተቓወምቲ ኤርትራ ከይተረፈ ናይ ሓሶት ክስታት ወዘተ ተኣሊሙ። እቲ ዘገርም ድማ ገለ ካብቶም ኣብ ከምዚ ዝኣመሰለ ክፍኣት ዝነጥፉ ተኸታተልቲ ናይቲ ዝሓለፈ ስርዓት ዝነበሩ ምዃኖም እዩ። ቀንዲ ዕላምኦም ድማ በቲ ዝፈጸምዎ ፖለቲካዊ ገበናት ከይፍረዱ መሸፈኒ ክኾኖም ቅልውላው ምፍጣር ነይሩ። ኣብዚ ጉዳይ ስለምንታይ ከ ንኻልኦት ሕብረተሰባት ኣካላት ሓዲግካ ንበኒ ዓምርን ሓባብን ምጽላም ተመሪጹ ዝብል ሕቶ፣ መጀመርያ በኒ ዓምርን ሓባብን ኣብ ቁጠባውን ትምህርታዊ መዳይን ካብ ዘረጋግጽዎ ምዕባለ ዝመጸ ቅንኢ ክኸውን ይከኣል። ከም ርእይቶይ ቀንድን ኣገዳሲ ምኽንያት ኮይኑ ዝረኣየኒ ግን ሕብረተሰብ በኒ ዓምርን ሓባብን ምስ ምዕራብ ኤርትራን ሰሜናዊ ምዕራብ ኤርትራን ዘይከሓድ ሕብረተሰብኣውን ጂኦግራፊካዊ ዝምድናታት ስለ ዘለዎ፣ ኣብ መንጎኦም መንጎ ሕብረተሰብ ኤርትራ ምትእስሳር ብምህላው እዩ። ከምቲ ኣብ ዝተፈላለየ ዶባት ናይ ኣፍሪቃ ሃገራት ዘሎ ድማ፣ ፖለቲካዊ ዶባት ናይዘን ሃገራት ዝሓንጸጹ ባዕዳውያን ገዛእቲ ንሓድነት ሕብረተሰባዊ ትካላት ዝሓለወ ስለ ዘይነበረ፣ ገለ ሃገራት ሳልሳይ ዓለም ነዚ ከምዚ ዝኣመሰለ ተርእዮታት ከም ፍጹም ዘየራኽብ መፈላለዪ መንደቕ መታን ክጥቀምሉ፣ ኣብ መንጎ እቶም ሓደ ታሪኽን ምትእስሳርን ዘለዎም ሕብረተሰብ ምፍልላይ ንምፍጣር ክሳብ ኣብ ደም ምፍሳስ የብጽሕዎ። ይኹን እምበር፣ ኣብ ክልቲኡ ወገናት ዶብ ዘለዉ በኒ ዓምርን ሓባብን ነዚ ብገዛእቲ ዝተሓንጸጸ ክውንነት ካብ ካልኦት ዝያዳ ብግቡእ ብምሕላው ብኣወንታ ተጠቒሞምሉ እዮም። ንኣብነት፣ ኣብ ምብራቕ ሱዳን ብናይ ዓረብ ቁርጣ ዝጽዋዕ ናይ መጀመርያ መሰረት ምህናጽ ሰራዊት ሱዳን ዝኾነ ወተሃደራዊ ኣሃዱታት ዝመሰረቱ ንሳቶም እዮም። እዚ ድማ ገለ ሱዳናውያን ክፈልጥዎ ዘይደልይዎ ነገር እዩ። ብተመሳሳሊ፣ ኣብ ምጅማር ሰውራ ኤርትራ ልሉይ ግደ ነይርዎም እዩ። ስለዚ ድማ በኒ ዓምርን ሓባብን ኣብ ክልቲኡ ሃገራት ካብ ካልኦት ትካላት ዝያዳ ምስ ታሪኻዊ ተረክቦታት ምትእስሳር ዘለዎም ሕብረተሰብ እዮም። ኣብዝን ኣብትን ምርጻማት ዝፈጠረሎም ምኽንያት ድማ እዚ እዩ። ድሕርዚ ኣብ ላዕሊ እቲ ዝተጠቕሰ ምኽንያታት ስለምንታይ በኒ ዓምርን ሓባብን ብሕማቕ ዝለዓሉ ዝብል ሕቶ ክምለስ ይከኣል። እምበኣርከስ፣ ልዕሊ ኩሉ ድማ ስርዓት ኢሳያስ ካብ ነዊሕ ግዜ ኣትሒዙ ብጸጥታውን ስለላዊ መርበባቱን ኣቢሉ ኣብ መንጎ በኒ ዓምርን ሓባብን ኤርትራውያን ስደተኛታት ብሓደ ወገን፣ ኣብ መንጎ ካልኦት ሕብረተሰብኣዊ ወገናት ኣብ ምብራቕ ሱዳን ድማ ብኻልእ ሸነኽ ምፍልላይን ምፍሕፋሕን ንምፍጣር ክጽዕር ንርኢ። ንትግራይ ይኹን በኒ ዓምርን ሓባብን ብደረጃ ሃገሮም ዝካየድ ግርጭታት ውሽጣዊ ጉዳያቶም ስለ ዝኾነ ንጎኒ ሓዲግካ፣ ስለምንታይ እዩ ኢሳያስ ንትግራይን በኒ ዓምርን ዝቕስቅሶም? እዚ ጉዳይከ ኣብ መጻኢት ኤርትራ ክሳብ ክንደይ ጽልዋ ክህልዎ እዩ ዝብል ሕቶ ኣብ ምምላስ፣ መሬት ክልል ትግራይ ኣብ ኢትዮጵያን መሬት ምብራቕ ሱዳን ምስ ኤርትራ ጂኦግራፊካዊ ሕብረተሰባዊ ምትእስሳር ስለ ዘለዎ እዩ ይብል። ህዝቢ ኤርትራ ጸገማት ኣብ ዝረኣየሉ እዋን፣ ብግዜ ሰውራ ይኹን መዋእል ግዝኣተ ኢሳያስ ዝዕቆበሉ እሙን ቦትኡ ስለ ዝኾነ እዩ። ነዚ ሓጋዚ ዝኾነ ዝምድና ንምብልሻው ዝህቅን ኣካል ድማ ኣብ ልዕሊ ህዝቢ ኤርትራን ልኡላውነት ሃገርን ውዲት ዝፍሕስ ሰብ ጥራሕ እዩ ክኸውን ዘለዎ። ኢሳያስ ነዚ ከምዚ ዝኣመሰለ ዝምድና ንምብልሻው ካብ ዝደልዩ ኣካላት ሓደ እዩ። ስለዚ እዩ እምበኣር ነዚ ዝምድናታት ንምብልሻው ኣብ ውሽጣዊ ጉዳያት ኢትዮጵያውያን ኢዱ ብምእታው ጸረ ወያነ ዝተዋግኤ፣ ከምኡ እውን ኣብ መንጎ በኒ ዓምርን ሓባብን ካልኦት ኣካላት ኣብ ምብራቕ ሱዳን ምፍልላይ ንምፍጣር ጻዕርታት ዘካይድ ዘሎ። እዚ ብርግጽ እቲ ጸረ ህዝቢ ኤርትራን ልኡላውነት ሃገርን ዝኾነ ዕላምኡ ንምዕዋት፣ ህዝቢ ኤርትራ ውዲታቱ ኣብ ምብዳህ በቲ ስትራቴጂካዊ ደጀኑን ህያው ዝኾነ ከባቢኡን ከይጥቀም ዝምድናታት ተበላሽዩ ከም ዝበታተኽ ዝገብር ዘሎ። ብርግጽ፣ ኢሳያስ ነጻነት ኤርትራ ንምትዕንቃፍን ህዝባ ንምብራርን ዝምድናታት ምስ ከባቢኣ ብምብልሻው፣ ኣብቲ ቀንዲ ነጻነት ዝነበረ ኩነታት ንምምላስን እዩ ዝሰርሕ ዘሎ። ኣይኮነን ዝብል ሰብ እንተሎ ድማ፣ እንታይነት ስራሕ ኢሳያስ ኣብተን ዝሓለፋ 30 ዓመታት ክገልጸልና ይፈትን። ኣብ መደምደምታ ነቶም ለባማት ሱዳናውያን፣ ብፍላይ ድማ ኣብ ምብራቕ፣ ከምኡ ድማ ንኢትዮጵያውያን ኣብ ክልል ትግራይ ዝብሎ ነገር እንተሎ፣ ህዝቢ ኤርትራ ኣብ ልዕሊ ጎረባብቱ ዘለዎ ኣኽብሮት ዓቢ እዩ። ፈታው ሰላምን ተሳኒኻ ንምንባርን ዝፈቱ ህዝቢ እዩ። ብእሳት ውግእ ዝያዳ ዝተለብለበን ትርጉም ነጻነትን ክብረትን ጠቕሚ ምትሕብባር ምስ ጎረባብቲ ሃገራት ኣጸቢቑ ዝፈልጥን እዩ እንተበልና ሓሶት ኣይኮነን። ሕጂ እውን ከም ቀደሙ ፈታው ሰላምን ስኒትን ምትሕብባርን እዩ። ምእንቲ ነጻነቱን ልኡላውነት ሃገሩን መስዋእቲ ክኸፍል ድማ ቅሩብ እዩ። በዚ ኣጋጣሚ ኩሎም ህዝብታት መንግስታት ናይዚ ዞና ከምኡውን መላእ ዓለም ኢሳያስን ተኸታተልቱን ብግዜ ውግእ ኮነ ሰላም ንህዝቢ ኤርትራ ወከልቱ ከም ዘይኮኑ ክፈልጡ ኣለዉ። ህዝቢ ኤርትራ ድማ ነዞም ገበኛታት ጉሒፉ ሓቀኛ ጥቕሙን ድሌታቱን ዘረጋግጽ ስርዓት ክተክል እዩ። ክሳብ እታ ዕለት ኩሎም ቅኑዕ መንግስትታትን ናይዚ ዞና ህዝብታትን ንህዝቢ ኤርትራ ብተግባራት ኢሳያስ ከይፈረድዎን ብህላዊኡ ተጠቒሞም ምስኡ ንልዑል ጠቕሚ ህዝቢ ኤርትራ ዝጎድእ ስምምዓት ከይገብሩን ንላቦ። 12 ታሕሳስ 2020። እምቢኑ ኣለኹም ዋዛ ዝንብ ኢሉ ብዚ ገዛ ዛምድሪ ዶ ዓይኒ ሒዛ ክዓርብ ኢሉ እቲ ቃንዛ ምሕራይ ታዚ ሕጂ ንዕዘሞ ጽባሕ መን እዩ ክቕዝሞ ኣለናልክ ንበላ እሞ ክንሓቅስ ንፋለሞ ኣትወፁ ዘይቀሰነ መን ከማና ተደንደነ ቀዲሙስ ከም ተቐደመ ኣብ ቤቱስ ከም ተዓደመ ባሕሪ ስደት ተወሰዶም ጸጊቦም ክብሉ ዓቢዶም ፍትሒ ኣልቦ እናቐየዶም ገመድ ቅብል ዘመዱ ንዓርኪ ባዛ ሃገር ጉየየ ንስመር እሞ ብሓባር ንዕየየ ዋ። ኣብ መንጎኻ ኣሎ ፈታኒ ሓሳብ ልብኻ በታኒ ሓቢርካ ዳግጠሞ ጽባሕካ ሎሚ እልሞ ታሕግናስ መን ሰረቓ መናሲርዎም ጥብቓ ዛዕድና እንታይ ወደቓ ዘቑርር ፀሓይ በረቓ ህይወት ዛበ እጃሙ ሓቁ ተሰርቀ ሰላሙ ህዝቢ ደቀይ ይብል ኣሎ ግዜ እሞ ለሊ ግዜኻ እንከሎ ቃንዛ ክሓፅር ኣለና በሎ እዝኒ ሓፋሽ ድምፅኻ ፅበሎ ኣለና ካበሎ ታሪኽካ ምሰሎ። ወቕቲ ድማ ኣሎ ዘይዋዛ ክዓርብ ከሎ እቲ ቃንዛ ምድርና ዶ ዓይኒ ሒዛ ናብ ወጋሕታ ነጋዕዛ ተዕላል ከም ኣደ ኾነት ሰባሂባ ሰብ ሰኣነት ትበሃል ኣላ ብኡነት ብሓራሳ ዝመኸነት ህዝበይ እናተኸርደነ ብሓይሉ እናተበተነ መን ክቕይሮ ዝቕነ ኣይንብል ንስኻ ኣነ ሓርነትና ንምንዳይ ሕነ ፍትሒ እንዲ ዝጉዳይ ጽባሕ ካብ ሎሚ ክትዓቢ ንማኸር እሞ ብልቢ ንርክባ እሞ ዛገር ንጉየየ ስመር እሞ ብሓባር ንዕየየ። ዓዲ ምሰልዋ ስባት ድርቢ ከይሕንኩልዋ ሕበር ብልቢ ዘይድቅስ ኣሎ ወትሩ ዘድቢ ኩሉ ወንዝፎ ሃገር ተዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ሃገር ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ፍትሒ ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ሓቂ ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ህዝቢ ዝዓቢ እንታይ ጉዳይ ኣለካ ካብዚ ዝዓቢ እንታይ ጉዳይ ኣለካ ሃገር ዝዓቢ እንታይ ጉዳይ ኣለካ ካብዚ ዝዓቢ ካብዚ ዝዓቢ። ደም ሂቡ ክብራ ከም ዘይመለሰ ህዝባ ንግዳም እናፈሰሰ ንዓይ ትደቅስ መን ምስ ደቀሰ መሰል ኣለካ ዘይተመለሰ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ሃገር ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ፍትሒ ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ህዝቢ ዝዓቢ ኣታ። ደመቐ ካብኡ ዝዓቢ እንታይ ጉዳይ ኣለካ? ካብኡ ዝዓቢ እንታይ ጉዳይ ኣለካ? ካብኡ ዝዓቢ እንታይ ጉዳይ ኣለካ? ካብዚ ዝዓቢ እንታይ ጉዳይ ኣለካ? ካብኡ ዝዓቢ። ኣኻ። ኣንታ። ወዲ ህዝቢ። ክቡራት ሰማዕትና፣ ንሎም መዓልቲ ሒዝናልኩም ዝቐረብና መደብ ኣብዚ ንዓጹ። ምስ ናይ መጻኢ መደባትና ክሳብ ንራኸብ ሰላም ቀኒ። ድምፂ ዲሞክራሲያዊት ኤርትራ።